سلام زي خبركم تخطاتلتي بين تي في نلو معربي إسران حدد ميازي هزت تدالو على توزينات هتزلكم تيلخو كم وتركي صافت سامي دباتنا نخت كتاتولنا عند عدمكم بغدا منت أرأس زينا سراويت إثيوبيا مس السودان تجاوز زبال حسوت مخانو كداوي منستر إثيوبيا أبي أحمد قاليزو 15 مليون دولار زقمت ورقي كاب معرفون فرتي تورونتو تسريقو وقع السودان كبكع زتصوع نايدق صوتي يوسخالو نفارت وقع روسيا بقيقه نايقزا رسا كتمه دبديبا كاناداويان سراحتنياتات أدما خمز قبرون كالين زد هسس مدبات حزلكم همت إلخو سناي ناي مكتتال قزيه انداتا منخم أبزا چانال دما ناي وطرو تختاتلتي نختكونو سابسكرايب بمقوار ناي دول ملكت كتوقو بخبري يقدمكم سراويت إثيوبيا مسو السودان تجاوز زبال حسوت كم زخونه كداوي منستر إثيوبيا أبي أحمد قاليتو كداوي منستر أبي أحمد سراويت إثيوبيا مسحيلتا السودان كم زي تجاوزه قاليتو تقداوي منستر نزقلت سراويت مكل خلي إثيوبيا أبدوب كلتين هاجرات قبل علي حيلتا السودان متقعتي كم زفت مزهبر حبريته مستزرق حيوم نسوت مال حموس بوانكو عربا بزوت صو مقلتي كم زي عينتني حسوت سبساوات زرقحو أكلات كاب تجبارهم خطوه أتحساسيبهم أبز زبطات إثيوبيان السودان بزح بدوهتات أبز قتملو زلو وصان أوان هناي حسوت كستات مزرقح بوليتيكا ومخسب نمقابز تعرو سبات قالو يلوم مجمار كينات تقراي سعيو إثيوبيا بدوب السودان عسكيرو زنبر سراويتها دحرم العلا السودان سراويتها بمفار نتينات يتبلو دباو كبابيتا توقاتيراتو تسيني حلام كلتين هاجرات زكات علو ألفاش كهلو معمري سلزخونه العلم عاد حرشان تزامادي إنفستمنتن يكايدو اليوم السودان زوصلتو سقوم تسعيو إثيوبيا تيدو باو كبابي نام نورك من لسن كلتين هاجرات بزي تجميرو زنبر كوميشن دوبات أبيلن نتتساقم بزتا كفت حبي ترقاقامي كتحات تتسني حيام أبز حلفة معلتات أب السودان زقات أمنقج تسعيو إثيوبيا نتدو باو كبابيتات داقمين محل سراويتا أوافيرا مهلواز قلس زي ترقاقات تسابت كاب سودان كوت صغنيوم بخلو وجن منكس إثيوبيا كنا تاب السودان زركو إثيوبيان بقربة يكتاتلو كم زلو حبيروم منستر قدات وتسايق أب كارتوم زركوان بيت صحفتون إمباسيون أبيلو دهنة إثيوبيان محلاو يسرح خمزلو حبيرلهم إمباسي إثيوبيا كرم خلته معلتات أب السودان بسنك زكار زلو جتشت هيوت إثيوبيان كم زتفه حبرته كم زرخبه جليسو نيروم بسنك توج كند إثيوبيان هيوتهم كم زسانو كوانت زي جلسه زيجاتات زكارهم كله تنقاطات خجبرو أتحساسيبو 15 مليون دولار زقمت ورقي كام معرفون فرتي تورونتو تسرقو أو علم لخو معرفون فرتي بيرسن تورونتو كندا زتف ورقي نمركا بوليس مرمره يكاير كم زلو قاليزوم أتا 15 مليون دولار كم زوت زقمت ورقي بسوني 17 ميازيا كم تسرقه سمز كندا قاليزوم اتوركي كورات نغراتن مغعز اب زغلغل ناي نفاري ساتسوم زتعشيغه خوينو شعو مشت نابتي معرفون فرت دهر مبصحو كارغون اب زت حازلو سفرا كم زتوسد يغلص اب كفله غزات اونتاريو زعدن ورقي بت معرفون فرتا فيديو ناب زتفلالي بوتاتات زلا اخم بوليس تسركي كاو تفصيم كون كم زغل يغمتم اب كلتاشن 11 كمون اب كلتاشن 10 تخلتن كفله غزاتو كوبيك 18.7 مليون دولار زغمت سلسته شحتون نشرو بوكا مخزن كسر انكلو ازناي حجي اب تاريخ هاجر كابتوم زعبيو كون كم زغل يغلص انسبكتور بوليس زوابيل ستيفن دوسي فيستن كوجلو كلهم غدناتات يمرمرو خمزلو خغلصن كلهم اتناي سوني فصام فلوين ساعتي زغاطم كبد غليصوم نسوس شهوت ناي نفاريساتون حموش تربيه ጫማውን ከም ዝነበረ ኳን ተገለጸ ከብዶቱ ካብ መንጋር ዝተቆጢቡም ሰመዘተ ጻነት በይናይ መንገድ አየር ይጓዝ ከም ዝነበረ ካበ ከም ዝመጸና በይኸድ ከም ዝነበረውን አይገለጹን ጋዜጣ ዘ ቶሮንቶ ሳን በሐሙሳው ዞጾ ሐበሬታ ፖሊስ በስተዋደደ ገበኒው ተፈጽሙ ይሉ ከም ዛምን ሐቢሩም ወገ ሱዳን ከበቀዕ ዝጽውዕ ናይ ደገ ጸውጢ ይውስኻሎ أب السودان نتين موت لعلي 300 مخنيات زخونه وقن مقراص دبلوماسياوي ጸقطي يوسخالهم
ውድ ሕቡራት ሃገራት ኣሜሪካን ካልኦት ሃገራትን ንሰለስተ መዓልታት ዝጸንሐ ስምዒት ተኹሲ ደው ምባል ንምብጻሕ ዝጓየሉ ምኽንያት በዓል ዒድ ኣልፈጥር ንምኽባር እዩ። ሓይልታት ህጹጽ ወሃብ ደገፍ ብሰብኣዊ ምኽንያት ን72 ሰዓታት ዝጸንሕ ተኹሲ ደው ንምባል ከም ዝተሰማምዓ ይገልጽ። ካብቲ ሰራዊት ግና ዛጊት ዘተዋሃበ ርእይቶ የልቦን። ቅድሚ ሕጂ ዝተገብረ ክልተ ፈተነታት ተኹሲ ደው ምባል ፈሺሉ እዩ። ቀደም ክብል ሓላፊ እቲ ስሩዕ ሰራዊት ጀነራል ዓብደልፈታሕ አልቡርሃን ምስቶም ዘይስሩዕ ሓይልታት ድርድር ክካየድ ከም ዝኽእል ዝገልጽ ሓበሬታ ነጺግዎ ነይሩ። እቲ ናይ መወዳእታ ተስፋ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረስ ሲቪላውያን ናብ ውሑስ ቦታ ንኽበጽሑ ተኹሲ ደው ክብል ዘቕረቦ ጻውዒት እዩ። ሚስተር ጉተረስ ምቁራጽ ተኹሲ ዒድ አልፈጥር ካብቲ ውግእ ዕረፍቲ ንምሃብን ቋሚ ተኹሲ ደው ንምባል መንገዲ ንምጽራግን ቀዳማይ ስጉምቲ ክኸውን ኣለዎ ኢሉ እዚ ተኹሲ ደው ምባል ኣብዚ ሕጂ እዋን ኣዝዩ ወሳኒ እዩ ክብል ወሲኹ ገሊጹ። ዒድ ጾም ረመዳን ዓብዪ ሃይማኖታዊ በዓል ኣስላሚ እዩ። በሰንከታ ኣብ ሱዳን ዘካየድ ዘሎ መርድር ውግእ መብዛሕቶም ደቂ ኣንስትዮን ህፃናትን ዝኾኑ ካብ 10,000 ክሳብ 20,000 ሰባት ናብ ጎረቤት ሃገር ቻድ ከም ዝሃደሙ ሕቡራት ሃገራት ሓቢሩ ይርከብ። ሚኒስትር ጉዳያት ወፃኢ ኣሜሪካ አንቶኒ ብሊንከን እውን እቶም ኣብ ውግእ ዘሎ ወታደራዊ መራሕቲ እንተወሓደ ክሳብ ሰንበት ተኹሲ ደው ከብሉ ጻውዒት ኣቕሪቡ ይርከብ። ሚስተር ብሊንከን እቲ ውግእ ኣብ ልዕሊ ሲቪላውያን ሰብኣውን ዲፕሎማስያውን ኣባላት እንኮላይ ዜጋታት ኣሜሪካ ዘስዕቡ ሓደጋ ከቢድ ስክፍታ ከም ዝፈጠረሉ ገሊጹ። መራሒ ሰራዊት ሱዳን ጀነራል ቡርሃን ካብ መራሕቲ ቱርኪ ደቡብ ሱዳን ኢትዮጵያን ከምኡውን ሚስተር ብሊንከንን ሚኒስትራት ጉዳያት ወፃኢ ሳዑዲ ዓረብን ቀጠርን ናይ ቴሌፎን ደውል ከም ዝበጽሑ ሓቢሩ። እቶም ኣብ ማእከል እቲ ቅልውላው ዝርከቡ ክልተ ወታደራት ጀነራል ቡርሃንን ሕሜትን ተባሂሉ ዝፍለጥ ጎይታ ኩናት መሐመድ ሓምዳን ዳገሎን እዮም። ክልቲኦም ኣብ ትሕቲ እቲ ዝሓለፈ ስርዓት ፕሬዝደንት ዑመር አልበሽር ዘገልገሉ ኮይኖም ድሕሪ ናይ ኣዋርሕ ዲሞክራሲያዊ ተቃውሞታት ኣብ 2019 ኣብ ዕልዋ መንግስቲ ተሳቲፎም እዮም። ኣብ ኢዶም እውን ብዙሕ ሰራዊት ኣለዎም። ኣዛዚ ስሩዕ ሰራዊት ሱዳን ጀነራል አልቡርሃን ኣስታት 120,000 ወታደራት ክልዎም ከሎ ሕሜት ድማ ክሳብ 150,000 ዝበጽሕ ስሙ ብዓመፅ ዝለዓል ዘፍርሕን ሓይሊ ኣለዎም። ክልቲኦም ጀነራላት ኣካል ናይቲ ዲሞክራሲያዊ መንግስቲ መንገዲ ክጸርግ ዝነበሩ መሰጋገሪ ምምሕዳር እዮም ነይሮም። እንተኾነ ኣብ 2021 ጀነራል አልቡርሃን ወታደራዊ ዕልዋ መንግስቲ ብምፍጻም ነዚ ኩሉ ገቲዎም። ኣብ ዝሓለፈ ዓመት ካልእ ስምዕ ስግር እኳ እንተተበጽሐ ኣብዚ እዋን እዚ ግን እዞም ክልተ ሰባት ሓይልታቶም ብኸመይ ናብ ሓደ ወታደራዊ ሓይሊ ክወሃድ ከም ዝኽእል ከሰማምዑ ኣይከኣሉን። ቁጠባዊ ረብሓታት እውን ኣሎ። ብፍላይ ወርቂ ዝዓበየ ሰደድ እቲ ሃገር ኮይኑ ስድራ ቤት ሕሜት ድማ ዓብዪ ብጽሒት ከም ዘለዎም ይዝረብ። ስትራቴጂካዊ ኣገዳስነት እውን ኣለዎም። ካብቲ ወርቂ ዝበዝሐ ናብ ሕቡራት ኢማራት ዓረብ እዩ ዝኸይድ። ኣብ ዩክሬን ተዋጋእቲ ዘለዎ ሩስያ ጉጅለ ዋግነር ካብ ወፍርታት ዕደና ሱዳን ብዙሕ ጥቕምታት ኣለዎም። እዚ ድማ ንመንግስቲ ሩስያ ኣዝዩ ጠቃሚ እዩ። ሱዳን ኣብ ኣፍሪካ ሳልሰይቲ ዝዓበየት ሃገር ብምዃና ኣብኣ ዝፍጸም ነጎራብታ ኮነ ነቲ ሰፊሕ ዓለም ጽልውኡ ዓብዩ። ሩስያ፣ ኣሜሪካ፣ ሳዑዲ ዓረብን ካልኦት ብዙሓት ሃገራትን ንጽልዋ ይወዳደራ ኣለዋ። ከምኡውን ኩናት ሓድሕድ ይለዓሎ ይኸውን ኢለን የቋምታ ኣለዋ። ነፋሪት ውግእ ሩስያ በጌጋ ናይ ገዛእ ርእሳ ከተማ ደብዲባ። ሚኒስተር ምክልኻል ሩስያ ሓንቲ ነፋሪቱ በጌጋ ኣብ ጥቓ ደቡብ ዩክሬን ኣብ እትርከብ ከተማ ቤልጎርድ ቦምባታት ከም ዝደረበት ገሊጹ። ኣመሓዳሪ እቲ ዞባ ቪያችስላቭ ግላድቮኮቭ ነቲ ነታጓ ኣብ ማእከል ከተማ ኣስታት 20 ሜትሮ ስፍሓት ዘለዎ ዓብ ጉድጓድ ከም ዝፈጠረ ገሊጹ። ክልተ ደቂ ኣንስትዮ ከም ዝቆሰላን ሓያሎ ህንጻታት ከም ዝተሃሰዮን ሓቢሩ። እቲ ደብዳብ ኤስዩ 34 ብዛ ዓይነታ ነፋሪት ውግኡ ተፈጺሙ። እቲ ክስተት ትማሊ ሐሙስ ምሸት ሰዓት 22:15 በኣቋጽራት ሃገር ከም ዝተፈጸመ ማዕከናት ዜና ሩስያ ሓቢረን። ምርመራ ይካየድ ከም ዘሎን ተገሊጹ። ኣብ ማሕበራዊ መራኸቢታት ዝተዘርግሑ ስእልታትን ቪድዮታትን በቲ ነታጉ ዝተሃሰዩ ኣፓርትመንታት የርእዩ። 370,000 ነበርቲ ዘለዋ ከተማ ቤልጎርድ ካብ ደቡብ ዩክሬን ኣስታት 40 ኪሎሜትር ርሕቓያ እትርከብ። ካብታ ካልእቲ ከተማ ዩክሬን ካርኪቭ ንሰሜን ቁሩብ ርሕቓ ትርከብ ኮይና ኣብ ዝሓለፈ ዓመት ሩስያ ኣብ ልዕሊ ዩክሬን ወራር ካብ እትፍጽም ኣትሒዛ ነበርታ ብፍርሒ ኣብ ስጋት እዮም ዝነብሩ። ነፈርቲ ሩስያ ናብ ዩክሬን ኣብ ዝኸዳሉ እውን ብሰማይ እታ ከተማ ብቐጻሊየን ዝበራ። ካናዳውያን ሰራሕተኛታት ከም ዝኣደሙ ተገሊጹ። ሰራሕተኛታት ዝተፈላለዩ መንግስታውያን ትካላት ካናዳ ብዓይነቱ ናይ ፈለማ ምዃኑ ዝተሓበረ ሰፊሕ ስራሕ ናይ ምቁራጽ ኣድማ የካይዱ ከም ዘለዎ ተገሊጹ። እቶም ሰራሕተኛታት ወዝኺ ደሞዝ ክግበረሎምን ዝተመሓየሸ ናይ ስራሕ ሃዋህው ክፍጠረሎምን ዘቕረቦ ጠለብ ተቐባልነት ብዘይምርካብ እዮም ነቲ ኣድማ ዘካይዱ ዘለዉ።
تلالي 255,000 سرحتኛታት ዝተሳተፍዎ ዘለዎ ስራሕ ናይ ምቁራጽ ኣድማ ብዓይነቱ ናይ ፈለማ ምዃኑን ኣብ ልዕሊ እቲ ብቐዳማይ ሚኒስትር ጃስቲን ትራውደ ዝምራሕ መንግስቲ ጸቕጢ ፈጢሩ ከም ዝርከብን እዩ ዝግለጽ ዘሎ በቲ ስጉምቲ ንጥፈታት ምእካብ ግብሪ መንግስቲ ምሕደራ ሰደድ ሕርሻዊ ፍርያት ወደባት ምድርን ባሕርን ካልእ ሓያሎ ኣብ ቁጠባ ካናዳ ወሰንቲ ዝኾኑ ጽላታትን በኣልቷ ተጸልዮም ከም ዘለዉ ድማ ተሓቢሩ ብመሰረት ጸብጻባት ኣብ ዝቕጽል 3 ዓመታት ክሳብ 30 ሚታዊት ዝበጽሕ ወስኽ ናይ ደሞዝ ክግበረሎም እዮም እቶም ሰራሕተኛታት ዝጠልቡ ዘለዎም ኣብ ካናዳ ልዕሊ 8 ሚታዊት በፂሑ ዘሎ ናህሪ ቁጠባዊ ዝቕባብን ዋጋታት ሃለኽትን ኣብ ዜጋታት ተሃገር ከቢድ ማሕበረ ቁጠባዊ ጸቕጢ ፈጢሩ ከም ዘለዩ ዝሕበር ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም